سلام تعنا هاللي كم يتصنحوا فتوات تخطتلتي نلوم سلوس كلتشن 26 استدالوا حدش زرزر زيناتات حزنا لكم قريبنا نينا نمكتتالكم نعدم فلما كن تاتو مكانايزد سراوت إرترا عاوز حساعات ناو ابن حجر زغورو زلو حدش من قصاص زملكتن بوغن منغست بلصغنا مش شعبيا زلوكم رخبي تقارصكم مسايناي مسمع عدل لكم كبل نحوحات زقرو ملأخت زملكتن حخاي منغست بلصغنا عاوز حساعات ناو قداش كاتو زمخانوم زبل زوص حدش حبريتا زملكتن سراوت إثيوبيا عاوز حساعات ناب معراب تግራይ حمورا ياتو مهلاو زبل زوص حدش حبريتا زملكتن بوغن منغست بلصغنا عمرحت تግራይ زعلمه حدش هاندبتاو مدقعتي ككاير مخان زبل وصح حدش مشتر زملكتن زياتو من كالوتن ناي زعلت زي كالوت حدش تزرزر زيناتات بحارب مخان كنكاتتل بخبري يعدمكم الشانل زدما حدش زخونكم ساعات سبسكرايب بمغار از فيديو زي اسكع مጨረሻ ከተከታተልዎ بتحتنا نعدمكم نز فيديو زدما لايك مغار كيترسعو نقصلنا في مدبنا بوغن منغست بلصغنا عاوز الساعات شولي خذ وصا مشترنيه اتي مشتر نسدما ابلالي مرح تግራይን መንግስት ትግራይን ሃንደበታው ዝኾነ መጥቃዕቲ ክፍጽም ምዃኑ ዝብል እንትኸውን ንምንታይ ኢኸ عاوز الساعات ንመራح ትግራይ ቀንዲ ታርጌት ብምግባር ሃንደበታው መጥቃዕቲ ክፍጽመሎም ተደልዩ ንዝብል ሕቶኹም ከዓ ሓንሳዓት መንግስቲ ተተወቂዑ ወይ ከዓቶም መመራርሓታት ተተወቂዖም እቲ ህዝቢ ማለት እውን ህዝቢ ትግራይ ባዕሉ ክብተንዩ ክብል በወገን መንግስት ብልጽግና ሸሊ ክዝወፀ ምሽጥር እንዳተሓበረ ይርከብ ኩለኩም ይፈቱ ንዕሲዑ ድማ عاوز ساعات عاوز متقعت زي كساتفو حخاي من اي مكلاكيا نخدالون حدش قداش كم زلوهم اندا تنغرو يركبو ازوم حخايم زياتهم دما اتي ابلعلي مرحتن منغستن تግራይ ዝፍጸም ሃንደበታው መጥቃዕቲ ንኸሳለጡ ዝዓለሙ እንትኾኑ ስርሖም በአግባቡ ንኽሰርሑ ሓድሽ ዝኾነ መጠንቃታ ካብ መንግስት ብልጽግና ከም ዝመጾም ክሕብረኩም ይፈቱ እስቲ ቀድም ገለማልና ዝዓዝ ጉዳይ እዚ ስፍሕ ዝበለ መደረ ስታሊን ገብረስላሴ እንዳስማዐ ይርከብ እስቲ ተኸታተልና እንመለስ ናብ ግዳሽ ኸዲኹም ተዳለ ውጊ ይጅምረሎ ማለት ሓኻይም በዚትኩም ተዳልኩም ጽንሑ ተባሂሎም ኣሎ ዝሓለፈ እዋን ርዕሰ ምሕዳራት ናይ ኢትዮጵያ ክልላት ዝበሃላትን ኣብ ጅግጅጋ ኣኸይባ ነይሩ እንታይ ኢልዎም ኩሎም ተኣኪቦም ዓርሱኹም ሓሉ ኢልዎም ዓርሱኹም ሓሉ ተጣሚሮም ይመጸሎ ተኣኻኺቦ ይመጸሎ ስለዚ ዓርሱኹ ትከላኸሉ ፍሉይ ሓይልኩም ምልሻኹም ኣዋድዱ ኢልዎም ኣሎ እንታይ እዩ በቃ ውጊ ይመጸሎ ዓርስኩም ሓሉኩም ተሎ ውጊ ይመጸሎ ማለት እዩ ካሊ ኣመራሕቲ እንታይ እዩ ዝብሎም ኣመራሕቲ ኢና ፎከስ ክንገብር ኣመራሕቲ ኢና ፎከስ ክንገብር ንሱ እውን ይዛረብ እዩ መራሕቲ ጥራሕ ርእይ ተቢናዮም ካሊ ተስፋ ቆርጽ እዩ ዝብል ተስፋ ቆርጹ ምንታን ኣብ ስትራይክ በቃ ሳደን ዝኾነ ስትራይክ መጥቃዕቲ ሃንደበታዊ መጥቃዕቲ ክንገብር ኢና ካብኡ ንኣብነት 500 ዘይሱ ኢለን ዘን في أنزل أفاز بحالا درونات سوارم درونز ولا نسو سوارم ين كم أنبتاين كلن زخلا ننزعتن تقط من مالتي بسديدك حدا 500 سديد كالو بتي غيرت نعملت 10 500 10 سمدر قتيلن بقى شعو عبيت تارجت غيرنا كاب سراويت كاب مرحنت بوليتيكا مرحنت تكالاتهم ون تكالات نعملت ناي ميديا تكال كون يخيل ناهي تግራይ تكال كون يخيل حيل مبرهات كون يخيل يعني ويجن تግራይ ودي يزولو تكالات تارجت غيرنا مجمرا فوكس نكب كاوت نا مجمرا معت تسفا نو قرصم يزل ازي دغيمنا نانزارولو زلنا كبي غرم يوم تسفا زقرصو بزي متقعت زي سادن زخنه ሃንደበታው መጥቃዕቲ ገርካስ መራሕቲ ጣጣቢልካስ ካብ ህዝቢ ተስፋ ክቆርጽ ዝቃልስ ዝይውን ተስፋ ቆርጽ እሞ ካብ ብትንትን ክብል ከም እዮም ዝገሩ ያው መራሕ ዘይውሉ ድማ ቃልስ ዋጋ ይውልን ዝብያም ኢሎም ዝኣምኑ نخلهم هنقط مؤمنات يفتوا تخطتلتي اتي مدره ناي ستالين ገብረስላሴን እቲ ዕላማ መንግስት ብልጽግናን ነተስተኻተልኩም ይመስል ነይሩ ማለት እውን ኣብዚ ሰዓት ኣመራርሓ ናይ ትግራይ ብምቕታል ወይ ከዓ ኣብ ልዕሊኦም ሃንደበታው ዝኾነ መጥቃዕቲ ብምፍጻም መላእ ህዝቢ ትግራይ ንኽብተን ክንገብሪና ክብል ብወገን መንግስት ብልጽግና ዘሎ መንግስቲ እዚ ዕላማ እዚ ብምሓዝ ናብ ትግራይ ሓድሽ ተልእኾታት ይገብር ምህላው ስታሊን ገብረስላሴ እንዳሓበረና ይርከብ እዚ ጉዳይ እዚ ግን ፍጹም ጌጋ ምዃኑን ማለት እውን እዚ ኣብ ልዕሊ ህዝብን መንግስትን ትግራይ ተሓሲቡ
ዘሎ መጥቃዕቲ ዳግማይ ንመላ ህዝቢ ትግራይ ይሕርኖ ዳንበር ኣይውትኖን ኩለኩም ይፈቱ ኣብዝ ሓለፈ እንተሪና ብዙሓት ኣመራርሓታት ናይ ትግራይ ክሞቱ ተለው እቲ መንእሰይ ትግራይ ብሙሉኡ ዳግማይ ሓሪኑ ዘለዎ ዓቕሚ ተጠቂሙ ጸላእቱ ንኽድምስሲ ፈቲኑ ዳንበር ንድሕሪት ከም ዘየንሰሓበ ክሕብረኩም ይፈቱ እዚ ጉዳይ እዚ ድማ ወይ ከዓ እዚ ዕላማ እዚ ኣብ ህዝብን መንግስትን ትግራይ ከም ዘይሰርሕ ሕብረኩም ይፈቱ እስቲ ኣብዚ ጉዳይ እዚ ሓሳብ ወይ ከዓ ርእይቶ ኣለና ትብሉ ሰባት ተሃሊኹም ኣብ ቦታ ኮመንት ተቐምጡለይ ብትሕትና ይለወኩም እሽምባርከስ ፍትዋት ተኸታተልቲ እዚ ኸብራና እስቲ ናብቲ ዝቕፅል ሓድሽን ኣዘራራብ ዘሎ ዛዕባን ክንሰገር ኢና ኩለኩም ይፈቱ ካብዚ ብምቕፃል ድማ ኣብዚ ሕዚ ሰዓት ስታሊን ገብረስላሴ ብወገን መንግስቲ ብልፅግና ወይ ከዓ ንመንግስቲ ብልፅግና እቲ ዓብይን ረዓድን ሻቅሎትን ኮይንዎ ከም ዘሎ ክሕብረኩም ይፈቱ ስታሊን ገብረስላሴ ኣብዚ ሕዚ ሰዓት ታራ ጋዜጠኛ ዘይኮነስ ካብቶም ዓበይቲ ስራሕትታት ዝሰርሑ እቲ ዝዓበየ ጋዜጠኛ ምዃኑ ብወገን መንግስቲ ብልፅግና ዝወፀ ሓድሽ ሓበሬታ እንዳመለኸተ ይርከብ ኩለኩም ይፈቱ ማለት እውን ኣብዚ ሕዚ ሰዓት ስታሊን ገብረስላሴ ንመንግስቲ ብልፅግና እቲ ድቃስ ከሊኡ ዝርከብ ሓደ ግለሰብ ወይ ከዓ አክቲቪስት ምዃኑ ሕብረኩም ይፈቱ እዚ ሰብ እዚ ግን ስርሑ ናይ አክቲቪስት ዘይኮነስ ናይ ካልኦት ኣመራርሓታት ከም ዝኾነ እውን ብወገን መንግስቲ ብልፅግና እንዳተመስከረሉ ይርከብ እስቲ እዚ ጉዳይ እዚ ሒዙልና ዝቐረበ ድማ ኤርሚያስ ሓውና እንትኸውን ከም ስዕብ ተኸታቲልና ንመለስ ስታሊን ኣብዚ እዋን እዚ ንብልፅግና እቲ ድቃስ ኣስኢንዎ ዘሎ ሰብ ከም ዝኾነ ፍሉጥ እዩ እዚ ሰብ እዚ እንታይ ይብላሉ ብዛዕባ ስታሊን እስቲ ንስማዕ እዩ ባለስልጣኖቹ ያሉበት እነ ድኩማን ነባዱላን ጨምሮ ያሉበት ቦሌ አካባቢ ከዛ አካባቢ መሸሽ ነው ጦርነቱ የሚካሄደው ባድሜ ላይ ምናምን አይደለም ይሄንን እንድታውቁ ያስፈልጋል ጦርነቱ ምናልባት ስታሊን ነግሯቸዋል እያንዳንዱ ጦር የቱ ጋር እንደተቀመጠ የትኛው ሻምበል የትኛው አዛዥ የትኛው ምኑ ጋር እንደተመደበ በነገራችን ላይ ስታሊን ማለት ጋዜጠኛ ወሬ ሻጭ አይደለም በቃ ስታሊን መከታተል በጣም በቂ ነው ለና እኔ ከስታሊን ጋር በዚህ በፍንፍኔ የተነሳ ጥልኝ ነኝ የሚሆን ስታንድ ያለው በጣም ለትግራይ ህዝብ ከታገሉት ከመጀመሪያው ጦርነት ጀምሮ እሱ ነው አሁን ደግሞ ወሬ አይደለም የሚያመጣ ይሳተፋል ቲዲኤፍ መሃል ነው ያለው ጽምዶን መስቶ ከመጡ ሰዎች ውስጥ በነገራችን ላይ አስመራ ሄዶ ሲመለስ ብዙ ግንኙነት አለ ሲመለስ የሚያወራው ኤግዛክትሊ አሁን ጦሩ የቱ ጋር እንዳለ ማምኑ ጋር እንዳለ እያንዳንዱን ተንትኖ ያቀረበው ታምራት ገለታው ነው አይደለም አውሯቸው ስላለ ነው በእያንዳንዱ ጦር መሃል የቲዲኤፍ ጀግኖች ገብተዋል ማየቱ ጋር እንደተሰለፈ ማ የቱ ጋር እንዳለ በደንብ ያውቃሉ ጦረኞች ናቸው ለዚህ እኮ ነው ምን ያደርጋል ቆሎ ነው ያለው በጣም በኮንፊደንስ ስለዚህ ጦርነቱ በሚጀምርበት ጊዜ ስታሊን መከታተሉ በቂ ነው ሌላው ትርፍ ወሬ ነው የሚያወራው የሸቃጭ ልጅ ምናምን እዛና እዛ ጠረቃቅሞ የሚያወራው ነገር በሙሉ ጊዜ ሰብዚ ተወላድ ኦሮሞይ ብዛዕባ ስታሊን አብስተዛረቦ ዘረባ ስታሊን ከምዛ ኣብ ካልእ ቦታ እንረኽቦም ወይ ከዓ ኣብ ካልእ ዩቱብራት እንረኽቦም ሰባይ ኮነን ስታሊን ነቲ ኣባይታ ዘሎ ሓቂ እናምፀ ንብልፅግና ዝገጥም ጅግና እዩ ይብለሎ ይሰማማዕ በዚኣ እስኹም ከ የፍትዋት ተኸታተልቲ እቲ ሓበሬታ ነቲ ዝተኸታተልኩሞ ይመስል ነይሩ ማለት እውን ኣብዚ ሕዚ ሰዓት ስታሊን ገብረስላሴ ከምቶም ካልኦት ታራ ዩቱበር ከም ዘይኮነ ተወለድቲ ኦሮሞ እንዳሓበሩና ይርከቡ ማለት እውን ኣብዚ ሕዚ ሰዓት ስታሊን ገብረስላሴ ንመንግስቲ ብልፅግና እቲ ዓብዪ ረዓድን ሻቅሎትን ኮይንዎ ከም ዘሎን እንዳሓበረና ይርከብ ስታሊን ገብረስላሴ ድማ ብወገን መንግስቲ ብልፅግና እቲ ዓብዪ ተሰማዕነት ዘለዎ ሚድያን ተፈራሒ አክቲቪስት ምዃኑ እዚ ተወላዲ ኦሮሞ ሓውና እንዳሓበረና ይርከብ ማለት እውን ኣብዚ ሕዚ ሰዓት ትግራይ ብኣክቲቪስታ ይኹን ብመራሕታ ትጠናኸር ምህላዋ ዘርእዩ ሓድሽቲ ሓበሬታታት እንዳወፁ ይርከቡ ኩለኩም ይፈቱ ማለት እውን ስታሊን ገብረስላሴ ኣብዚ ሕዚ ሰዓት ንትግራይ ወኪሉ ዝሰርሖም ዘለዉ ስራሕትታት ቀለልቲ ከም ዘይኮኑ ክሕብረኩም ይፈቱ እስቲ ኣብዚ ጉዳይ እዚ ሓሳብ ወይ ከዓ ርእይቶ ኣለና ትብሉ ሰባት ተሃሊኹም ኣብ ቦታ ኮመንት ተቐምጡለይ ብትሕትና ይለወኩም ካብዚ ብምቕፃል ድማ ብወገን መንግስቲ ብልፅግና ሓድሽ ናይ ስምምዕ ኣጀንዳ ንሕወሓት ከም ዝተኸፈተ ክሕብረኩም ይፈቱ እቲ ናይ ስምምዕ ኣጀንዳ ከዓ ምስ ኤርትራ ዘለኩም ረኽቢ ኣቋርፁ ወይ ከዓ ኣብ መንጎ ትግራይን ኤርትራን ዝግበር ዘሎ ጽምዶን ርክባትን እንተቋሪጽኩሞ ምሳይ ብዛዕባ ጉዳይ ምዕራብ ክትዛራረቡ ትኽእሉ ኢኹም ዝብል ዝዓይነቱ ሓድሽ መደረ መንግስቲ ብልጽግና ንሕወሓት እንዳተሰምዐ ይርከብ እስቲ ኣብዚ ጉዳይ እዚ ድማ ብወገን ሕወሓት እንታይ ዝብል ምላሽ ንመንግስቲ ብልጽግና ተዋሂብዎ ዝብል ብሓርቢ ምዃን ክንከታተል ኢና ኩለኩም ይፈቱ እስቲ ኣብዚ ጉዳይ እዚ ኣተኪሩ ሃይሌ ድድቢት ዘስምዖ መደረ እንሄ እስቲ ከም ዝስዕብ ብጽሞናን ብትዕግስትን ተኸታቲልና ንመለስ ኩለኩም ይፈቱ ንከታተል مشعوية زلوكم ركب انتقاريتكم نغزاراروكم دلو يو أبي أحمد زبل حطو أغريب اللوميمو أباسانجو نساتهم مشعوية رغمنا هزب بر بوليتيكاو رغب غيرنا
ወታደራዊ ረኽቢ ጌርና ከምዚ ክንገብር ኢና ዝብል ዕላማ ነይሩና እውን ኣይፈልጥን የብልናን እውን ኮርስ ፀረ ኤርትራ ይኸድ ከም ዘሎ ፍሉጥ እዩ ፀረ ትግራይ ይኸድ ከም ዘሎ ፍሉጥ እዩ ነገር ግን ፀረ ኢትዮጵያ ክንከዲና ሓቢርና ከምዚ ዝብል ምስ ሻዕብያ ዝሓዝናዮ ፕላን ኮነ ተዘራረብናሉ የለን ናይ ኢትዮጵያ ፕሮፓጋንዳ እዩ ዝሰርሑ ዘሎ ዝብል እዮም መሊሶም ዝብል እዩ ኣብዚዩ ንሶም እንታይ መለሱ ንስኹ እንታይ ሒዝሎም መፀ ይኮነን ተዋና ኣጀንዳ ኣብይ ኣሕመድ ምስ ሻዕብያ ዘለኩም ጠጠው ኣቢሉ እሞ ክንዘራረብ ክብል ከሎ እንታይ ማለት እዩ ስለ ምዕራብ ትግራይ ክንዘራረብ እንተኮይንና እኳስ ስለ ሰሜን ምዕራብ ስለ ፀለምቲ ክንዘራረብ እንተኮይንና እኳስ ምስ ሻዕብያ ዘለኩም ምስ ኣምሓራ ዘለኩም ምስ ሱዳን ዘለኩም ምስ ካሊእ ምስ ኩሉ ባዶ ኩኑ በይንኩም ትረፉ እሞ ክንዘራረብ ንኽእል ኢና በይንኩም ዝተረፍኩም ክንዘራረብ ንኽእል ኢና እዩ ዝብል ዘሎ ስለዚ በይኖም ምስ ተረፉ ከዘራርቦም ይኽእል ዶ ኣብይ ኣሕመድ እንድሕር በይንካ ተሪፍካ እንድሕር ብዓቕሚ ደረጃ ከጥፋእካ ዝኽእል ምዃኑ ወይ 360 ዲግሪ ዕፅዋ ከም ዘለካ እንተፈሊጡ እንታይ ክገብረና ከም ዝኽእል እኮ እቲ 360 ዲግሪ ብላክ ኣውት ገብር ከሎ ክዓፅ ክኽእል ከሎ ትሲጅ እዚ እኮ ኦልሬዲ ናብኡ ክመልሰኩም ዝብለና ዘሎ ንሱ ክገብር ከሎ እንታይ ከም ዝነበረ ዕላምኡ ዘይንፈልጥ ድኾን መሲልዎ ይኾን ንብል ብዋናነት ግን ምዕራብ ትግራይ ክመልሰልኩምስ ምስ ሻዕብያ ዘለኩም ስምምዕነት ግደፎ ኣይኮነን ክመልሰልኩም እውን ኣይኮነን ክንዘራረብ ተዘራሪቡ ክመልስ ዝኽእል ሰብ ከም ዘይኮነ ከዓ ቅድም ኢልና እውን ንፈልጦ ስለ ዝኾነ እቲ ዋናት ዕላማ ትግራይ ስኢላ በክ ንክተርፍ ጀሚራቶም ዘላ ጉዕዞ ፅምዶ እውን እቲ መንግስትኻ ምምላስ እውን እዚኣቶም ዓበይቲ እንድዮም ንትግራይ ጥራሕ እንተይኮነ ነቲ ሪጅን ባዕሉ ነቲ ቀጠና ባዕሉ ነቲ ዞባ ዘሳግር እዩ ትሕዝ ጀሚራቶ ዘላ ትግራይ ስለዚ እቲ ዞባ እውን ልዕልና ኢትዮጵያ ዝሓዘ ኣብ ትግራይ እውን ብናይ ኢትዮጵያ ሪሞት ዝንቀሳቀስ መንግስቲ ክህሉ እንድሕር ኮይኑ መንግስቲ ትግራይ ጀሚርዎ ዘሎ ጉዕዞ ጠጠው ከብል ክኽእል ኣሎ ናይ ምስንኻል ናይ ምትእጉጓል ጉዳይ እምበር ንህዝቢ ትግራይ ካብ ምሕሳብ ወይ ሰላም ካብ ምሕሳብ ከም ዘይኮነ ኣይሆፕ መራሕትና ብደንቢ ገይሮም ፈልጥዎ እዮም ዝብል እምነት ኣለኒ ሕዚ እቲ ናይ ሻዕብያ ምስ ሻዕብያ ዝብሎ ዘሎ ምስ ሻዕብያ ጥራሕ ከይመስለኩም ናብ ፋኖ እውን ክንመፂና ዝገብሮ ዘሎ ዲቴል ብደንቢ ብመረዳእታ ብመርትዖ እንዳደገፍና ክነቕርበልኩም ኢና ምስ ኤርትራ ዘለኩም ረኽቢ ጠጠው ኣቢሉ ማለት እቲ 1,100 ኪሎ ሜትር ይተዓፆ ማለት እዩ እዚ ማለት እዩ ክዕፆ ክንፈቅድ ዲና ንሕና ይንፈቅድን ካሊእ ዘረባ እዩ ብዋናነት ግን ዕላማ ኣብይ ኣሕመድ እንድሕር ፈሊጥካ ኦባሳንጆ ይምፃእ እሁሩ ኬንያታ ይምፃእ ካሊእ ይምፃእ ብዘየግድስ ናይ ትግራይ ናይ ምድርዳር ዓቕሚ ልዕል ከብል ዝኽእል ትግራይ ወትሒዛቶ ዘላ መንገዲ ክትከድ ክትክእል ከላ ጥራሕ እዩ ኦኬ ኣብ ባዕላ ኣብ ቅልፅማ ብክልተ እግራ ጠጠው ክትብል ክትክእል ከላ ጥራሕ እዩ ካብዚኣ ንእሽትለን ፈልከት እንተኢልና ብቀዳማይ እውን ክነቅርብ ከለና ናይ ኦባሳንጆ ምኻድ ኦኬ ክልተ እንተን ዕላማ ኢልና እየን ተሓንቲ ንምፍራስ እያ ንምድንጓ እያ ንምዝንጋዕ እያ ኦኬ እቲ ሓንቲ ከዓ እንታይ ይብሉ ንምፍላጥ እያ ኮነ ተባሂሉ እዩ ተሰዲዱ ስለዚ እዚ የቋርፁ እሞ ክንዘራረብ ማለት ንምዝርራብ ጠጠው ዘብል ረኽቢ የብልና ህዝቢ ንህዝቢ ዝራኸብ ዘሎ ኣብ መንጎ ዝነበረ ድፋዕ ይሰበር እዚዩ ይልቀቕ እዚዩ ኣብ መንጎና ድፋዕ እንተይኮነ ከላሽን ሒዞም ተንሽን ተኣሳሲሮም ዝተሓላለዉ እንተይኮነ ኣፍኩቱን ባዴላን ሒዞም ልምዓት ዘልምዑ መረብ ማእኸል ገይሮም ልምዓት እንዳስፍሑ ናብ ክልቲኡ ገፅ ዝኸዱ ኢና እንደሊ እዩ ተፅምዶ እዚ እዩ ትስርሑ ስለዚ እዚኣ ኢትዮጵያን ትግራይን ከፍ ኢለን ስለ ዘሎ ናይ ክልቲአን ጉዳይ ከፍ ኢለን ኣብ ጠረጴዛ ዙርያ ንኸይፈትሓ ትገብር ነገር ኣይኮነት ህዝቢ ኤርትራን ህዝቢ ትግራይን ስለ ዝተራኸበ ኣብ መንጎ ህዝቢ ኤርትራን ህዝቢ ትግራይን ሰላም ስለ ዝተፈጠረ ትግራይን ኢትዮጵያን ንኸይዘራረባ ወይ መንግስቲ ትግራይን መንግስቲ ኢትዮጵያን ንኸይዘራረቡ ዝገብር ነገር ዋላ ሓንቲ የላ
ولا حنتي يلا يفتوتا تتلتي اتي نحوحت استلأخه ويكعنا منجست تجراي بوجن منجست ولتقنا استلأخه حتى ودكي 5 جبره اندارنا يو نركب ودب حورات هاجرات افريكا اواسانجو ناو تجراي بمؤتاو علامات منجست ولتقنا بمحاز ناو تجراي بمؤتاو اتم علامات ببحد خسخ ولا حسيو تنبره بوجن حوحت زلو عمرار حتات از قداي زي بمخشاف ناو عدو خملسو خمس خالو هاي لديدويت اند حبرنا صنحيو مالتو ناوز الساعات اتبوجن منجست ولتقنا زقربه حتى ودكي 5 جبرن امونغو تግራይን ኤርትራን ተፈጢር ዘሎ ጽምዶን ረከባትን ነዚ ዝርርብ እዚ ከም ዘይእግድ እንደ ሓበርዎ ጸኒሖም እዚ ጉዳይ እዚ ድማ ሓቂ እዩ ኩለኩም ይፈቱ ማለት ወናው ዝሐ ሰዓት እቲ አሞንጎ ትግራይን ኤርትራን ተፈጢር ዘሎ ጽምዶን ረከባትን ነቲ ብወገን መንግስቲ ብልጽግና ዘሎ መንግስቲ ዓውይ ራዕድን ሸቅሎትን ኮይኑዎ ከም ዘሎ እንዳራናዮ ንርከብ ምስ ኤርትራ ተጀሚሩ ዘሎ ርክብ ድማ ከም ዘይቋርጽውን እንደ ሓበሩና ጸኒሖም ማለት እውን እዚ ርክብ እዚ ቅድሚ ምጅማሩ ንትግራይ ንዕንዳራደር ከም ዘይበላ ኩላና እንፈልጦ ጉዳይ እንትኸውን አብዚ ሰዓት ድማ ትግራይ ምስ ብዙሓት ፓርቲታትን ሃገራትን ጽምዶ ምግባር ምስ ጀመረት ንዕን ተዓረቕ ዝብል ዝዓይነቱ ዘረባ እንዳቀረበላ ይርከብ እዚ ጉዳይ ዘድማ ፍርሕስተ ሞልኦ ሓሳብ መንግስቲ ብልጽግና ወይ ከዓ ጻውዒት መንግስቲ ብልጽግና ምዃኑ ክሕብረኩም ይፈቱ እስቲ አብዚ ጉዳይ እዚ ሓሳብ ወይ ከዓ ርእይተለና ትውልሳታ አሊኹም አቦታ ኮመንት ተቀምጡለይ ብትሕትና ይላዎ ሽምባርክስ ፍቷ ተኸታተልቲ እዚ ኸብራና ድማ እስቲ ናፍ ዝቕጽል ቪድዮ ንስጋር ቀጽልና እንርኾ ቪድዮ ከዓ አብዚ ሰዓት መከናይዝድ ሰራዊት ኤርትራ ሓዲስ ዝኾነ ምንቅስቃስ ይካይድ ምህላውን بوجن سراوي تجرايون حدش زخنا من قصاص ناف السودان يكير مهلاون بوجن إثيوبياون حدش من قصاص زخنا نام عرب تجراي حمرة يجبر مهلاو زول زوج حدش حوريتانيه استي كم صعب تخطط لنا نملس مركز بلغة يحتبونيت زلبوسو ኮማንደታት ሰራዊት ኢትዮጵያ ናብ ምዕራብ ትግራይ ሕሞራ ኣትዮም ኣሎም ሰራዊት ኤርትራ ድማ መከናይዝድ ሓይልታቱ ናብ ኣንፈትኦም ሓጀር ከም ዘዋፈረ ካብቲ ከባቢ ዝረኸብና ሓበሬታ ኣመላኺቶላ ብመሰረት እቲ ዝበፅሐና ሓበሬታ ገለ ኣባላት ሰራዊት ትግራይ ካብ ሽራሮ ናብ ሱዳን እናተጓዓዙን ከለዉ ብሰብ ኣልቦ ነፈርቲ መጥቃዕቲ ከም ዝበፅሖም ዝከር ኮይኑ ገለ ኣባላት ሰራዊት ትግራይ ግን ናብ ሱዳን ኣትዮም ምህላኦም ይግለጸላ ኣብዚ ሕዚ እዋን እቲ ሓድሽ ዝኸደ ሰራዊት ትግራይ ምስታ ኣብ ፀንሐት ሰራዊት ኣርሚ 70 ኣብ ሱዳን ሓበራዊ ወተሃደራዊ ልምምድ ከካይድ ከም ዝጀመረ ይዝግለጽ ዘሎ እዚ ድማ በአንፈት ሱዳን መጥቃዕቲ ክፍጸም ይኽእል ዝብል ስጋት ዝፈጠረ ኮይኑ መንግስቲ ፌደራል ድማ ብርክት ዝበሉ ቀያሕቲ ቦኔት ዝለበሱ ኮማንዶ ሰራዊት ኢትዮጵያ ናብ ሕሞራ ከም ዘዋፈረውን ፍልፍላት ተመላኺቶም ኣሎም ኩሉ ሚድያ ካብ ምንጭታት ዝረኸቡ ሓበሬታ ከም ዘመላኽቶ ከተማ ሕሞራን ከባቢያን ብቀይሕ ቦኔት ኮማንዶታት አላቅሊቃ ከም ዘላ ብምዕራብ ትግራይ ሰፊሕ ወተሃደራዊ ምንቅስቃስ ምላዊ ተገሊጾም ኣብ ሰሙን ኣብ አልጀዚራ ሰፊሕ ጽሑፍ ዘስፈሩ ኣይተ ጌታቸው ረዳን ኣይተ ሬድዋን ሕስዮንን ብደገፍን ምትብባዕን ስመራ ዝርከቡ ኣካል ሕወሓት ኣብ ዝቐረባ መዓልታት ኣብ ላዕሊ ፌደራላዊ መንግስቲ ኢትዮጵያ መጥቃዕቲ ክፍን ወሲኖሎ ክብሉ ምግላጾም ይፍለጥ እዮም የፍቷ ተኸታተልቲ እቲ ምንቅስቃስ ሰለስቲኦም ሰራዊት ትግራይን ኤርትራን ኢትዮጵያን ነዚ ተኸታተልኩሞ ይመስል ነይሩ ኣብዚ ጉዳይ እዚ ድማ ሓሳብ ወይ ከዓ ርእይቶ ኣለና ትውልሳት ተሃሊኹም ኣብ ቦታ ኮመንት ተቐምጡለይ ብትሕትና ይላዎ ሽምባርክስ ፍቷ ተኸታተልቲ ናይ ሎማዓንቲ ቪድዮና ነዘስካዓ ዝተኸታተልኩም ትመስል ነይራ ብኻሊእ ብለፅል ቪድዮ ሰዓት ንራኸብ ብዘለኹም ይመችኹም ሰላም ኩለይ ሰሰናዩ